ሰላም ሰላም ክቡራት ኣሕዋት፣ ሎማዓንቲ ከዓ ከምቲ ናይ ዝሓለፈ ማለት እዩ መቐፀልታ ናቱ ሓንቲ ቴማ ንርኢ ኢና ማለት እዩ። ሎማዓንቲ ንሪኦ ቴማ ብዛዕባ ክራይትስፌርኪያ እዩ። ቅድሚኡ ግን ሳብስክራይብ፣ ላይክ፣ ሼር ኣይትረስዑ። ሕጂ ንቐፅል። ኦኬ፣ ቁፅሪ 1 ሕጂ እቲ ሕቶ ብመልክዕ ቪድዮ እዩ ተዳልዩ ዘሎ። ቀዲምና ነዚ ቪድዮ ንሪኦ ማለት እዩ። ሕጂ እዚ ቪድዮ ክትሪኦ ከለካ ኩሉ ግዜ ከተስተውዕል ኣለካ። ኩሉ ፅቡቅ ጌርካ ብደቂቅ ክትጥምቶ ኣለካ። ሕጂ ረኣይዋ እታ መኪና ትመፅእ ኣላ ማለት እዩ። እቲ ፅርግያ ከዓ ከቢብ ነገር ወይ ከምዚ ክራይስ ማለት እዩ፣ ክራይስፌርኪያ። ስለዚ ደሓን ክንደግማ ኢና እታ ቪድዮ። ደጊምኩም ኣስተውዕሉ፣ ኩሉ ነገር ብደቂቅ ክትጥምቶ ኣለካ። ሕጂ ናብ ሓደ ጅራፌሩ ወይ ከምዚ ክቢ ዓይነት ፅርግያ ኣርባዕተ መውፅኢ ዘለዎ ማለት ንኸይድ ኣለና። ሕጂ እታ መኪና ትመፅእ ኣላ እታ ሰማያዊት። ሕጂ እታ ሰማያዊት ግን ቀዲማ ኣትያ ኣላ። ስለዚ ንሕና ክንፅበያ ኣለና ማለት እዩ። ስለዚ ናብቲ ሕቶ ንኸይድ። Was müssen Sie hier beachten? ኣብዚ እንታይ ከተስተውዕል ኣለካ ብለና ኣሎ። ቀዳመይቲ፣ Ich muss bei Einfahrt in den Kreisverkehr blinken. ናይ ግድን ክኣቱ ከለኹ ናብቲ ክራይስፌርኪያ ማለት ናብቲ ጅራፌሩ ወይ ናብቲ ክቢ ዓይነት ፅርግያ ብሊንከን መብራህቲ ከምዚ ክውላዕ ኣለኒ ማለት እዩ። ብሊንከን ውላዕ ጥፍእ ተብሎ፣ ውላዕ ጥፍእ ዝብል መብራህቲ ናይ መኪና ማለት እዩ። ምልክት ክገብር ኣለኒ ማለት እዩ። ከምኡ ብለና ኣሎ። ካልኣይቲ፣ Ich muss dem PKW die Vorfahrt gewähren. ነታ ፒካቪ ማለት ነታ ኣውቶ ኣብኡ ዘላ እታ ንእሽተይ ሰማያዊት ኣውቶ እዚኣ ማለት እዩ። ንዓ ናይ ግድን ቀዳምነት ክህባ ኣለኒ ብለና ኣሎ። ሳልሰይቲ ከዓ፣ Ich muss weiter abbremsen. ቀፂለ ብሬምዘ ክሕዝ ኣለኒ፣ ፍሬኖ ክሕዝ ኣለኒ ማለት እዩ። ደው ክብል ኣለኒ። ምክንያቱ እታ ሰማያዊት መኪና ኣብቲ ውሽጢ ክቢ ወይ ኣብቲ ውሽጢ ዓንኬል ስለ ዘላ ማለት እዩ። ኩሉ ግዜ እሳ ቀዳምነት ኣለዋ። ስለዚ ሕጂ ኣብ ክቢ ወይ ኣብ ጅራፌሪ ወይ ኣብ ዓንኬል ዝኾነ ዓይነት ከምዚ ዓይነት ኩነታት ማለት እዩ። ናይ ግድን እቲ ኣብቲ ውሽጢ ጅራፌሪ ወይ ኣብቲ ውሽጢ ኣብቲ ክቢ ዘሎ በዓል መኪና ወይ እታ መኪና እሳ ቀዳምነት ኣለዋ። ናይ ግድን ደው ኢልካ ክትፅበያ ኣለካ ማለት እዩ። ስለዚ ናይ ግድን ቀዳምነት ትህባ፣ ካልኣይቲ ከዓ ፍሬኖ ከዓ ትሕዝ ማለት እዩ። ኦኬ፣ ካልኣይቲ ከዓ እዛ ምልክት እዚኣ ኣላትና እዚኣ ማለት እዩ። ሕጂ እዚ ምስዚኣ ተሓቶ ንምባል እንታይ ይብለና ኣሎ? Was ist bei diesem Verkehrszeichen zu beachten? ነዚኣ ተሪኢኻስ እንታይ ከተስተውዕል ኣለካ ወይ እንታይ ማለት እዩ ወይ ትርጉሙ እንታይ ማለት እዩ? ቀዳመይቲ፣ beim Einfahren in den Kreisverkehr ist zu blinken. ክትኣቱ ከለኻ ናብዚ ክራይስፌርኪያ ከተመልክት ኣለካ ወይ ምልክት ናይ ብሊንከን ማለት እዩ። እቲ መብራህቲ ውልዕ ጥፍእ ከተብሎ ኣለካ ብለና ኣሎ። ኣይከውን። Beim Verlassen der Kreisfahrbahn ist zu blinken. ናይ ግድን ኣብ ክራይስፌርኪያ ወይ ኣብ ጅራፌሪ ኣብ ክቢ ዓይነት ዘለዎ ክትወፅእ ከለካ ናይ ግድን ንየማን መብራህቲ ውልዕ ጥፍእ ተብል ማለት እዩ። ምልክት ሓበሬታ ክትህብ ኣለካ። ሳልሰይቲ፣ Den Verkehr auf der Kreisfahrbahn ist Vorfahrt zu gewähren. እዚ ኸ ከምቲ ዝሓለፈ ዝበልናዮ ማለት እዩ። ኣብቲ ውሽጢ ዘለዋ ማለት እዩ። ቀዲመን ኣብቲ ዓንኬል ዝኣተዋ መካይን ናይ ግድን ቀዳምነት ይወሃበን ማለት እዩ። ስለዚ እተን መልሲ እዛ ካልኣይትን ዘላን እዛ ሳልሰይቲ ዘላን እየን ማለት እዩ። ኦኬ፣ ኣብዚ ኸ ሕጂ Was müssen Sie blinken ይብለና ኣሎ። እዛ ስእሊ ንርኣያ። መዓስ እዚ ኸ ኩሉ ልክዕ ከምኡ ማለት ኩሉ እዚ ሕጂ ሎማዓንቲ ንሪኦ ዘለና ብዛዕባ ክራይስፌርኪያ ወይ ዓንኬል፣ ናይ ዓንኬል ትራፊክ ወይ ጅራፌር ክንብሎ ኢና ማለት እዩ። ኣብዚስ መዓስ ከተመልክት ኣለካ ወይ መዓስ ኢኻ ብሊንከን ትገብር ይብለና ኣሎ። ኩሉ ግዜ ከምዚ ክትወፅእ ከለኻ ካብኡ ኢኻ፣ ክትኣቱ ከለኻ ኣይትገብርን ኢኻ። ክትወፅእ ከለኻ ግን ናይ ግድን ብሊንከን ጌርካ ትወፅእ ማለት እዩ። Beim Verlassen des Kreisverkehrs ናይ ግድን ከተመልክት ኣለካ። ኦኬ። Wie haben Sie sich bei dieser Verkehrszeichen-Kombination zu verhalten? በዚ ክልተ ምልክት ማለት ሓንቲ እዛ ላዕለወይቲ ዘላ ምልክት፣ ሓንቲ ከዓ እዛ ሰማያዊት ምልክት ማለት እዩ። እዚ ኮምቢናስዮን ናይዚ ክልቲኡ ሕውስዋስ ምልክት ሲ እንታይ ከተስተውዕል ኣለካ ወይ እንታይ ዓይነት ጠባይ ከተርኢ ኣለካ ማለት እዩ። ከመይ ጌርካ ነዚ ምልክት ምስ ረኣኻስ እንታይ ክትገብር ኣለካ? ኦኬ። ነዚ ምልክት ምስ ረኣኻ ቀዳመይቲ ኣማራፂ das Einfahren nach links ist vorgeschrieben። ናብ ክትኣቱ ከለኻ ናብ ፀጋም ገፅካ ምዃኑስ ሕጊ ይብለና ኣሎ። Vorgeschrieben ማለት በቃ ሕጊ እዩ። ክትኣቱ ከለኻስ ብፀጋም ጥራይ ከም ትኣቱ ማለት ይብለና ኣሎ። ስለዚ እታ ካልኣይቲ ኣማራፂ ከዓ ንርኣያ ሕጂ። Das Verlassen des Kreises muss durch Blinken nach rechts angezeigt werden። ክትወፅእ ከለኻ ናይ ግድን ንየማን ምልክት ሂብካ ክትወፅእ ኣለካ። እዚ ልክዕ እዩ። እዛ ሳልሰይቲ beim Einfahren in den Kreisverkehr ist Vorfahrt zu gewähren። ልክዕ እዚ ከዓ ክትኣቱ ከለኻ ናብኡ ከዓ ናይ ግድን እንተ ናብቲ ውሽጢ ዓንኬል ዘለዋ መካይን ቀዳምነት ይወሃብን ማለት እዩ። ስለዚ ሕጂ እተን መልሲ እዚአን እየን። እዚ ናይ ግድን ፀጋም ክትኣቱ ኣለካ፣ እዛ ቀዳመይቲ እዛ Einfahren nach links እዚ ሓሶት እዩ ማለት እዩ። ከምኡ ዝብል ሕጊ የለን፣ ኣይተፃሓፈን። ስለዚ እዘን ክልተ እየን እተን መልሲ። ሓራይ ሓሙሽተ፣ Sie befinden sich im Kreisverkehr. Was ist zu beachten? Das Verlassen des Kreises muss durch Blinken angezeigt werden። እስኻ ወይ ንስኺ ኣብ Kreisverkehr ወይ ኣብ ዓንኬል፣ ኣብ ክቢ ወይ ኣብ ጅራፌሪ ከምዚ ከቢብ ዓይነት ፅርግያ ኣለኹም ማለት እዩ። ከምዚ ክንሪኦ ዝፀናሕና ብስእሊ። ሕጂ እንታይ ክትገብር ኣለካ ማለት እዩ? ወይ እንታይ ከተስተውዕል ኣለካ? Das Verlassen des Kreises muss durch Blinken angezeigt werden። እዚኣ እታ ቀዳመይቲ ኣማራፂ እያ ማለት እዩ። ናይ ግድን ካብቲ ክቢ ወይ ካብቲ ዓንኬል ክትወፅእ ከለኻ ናይ ግድን ምልክት ጌርካ ትወፅእ ኣለካ። ልክዕ እዩ ማለት እዩ። ካልኣይቲ eine Mittelinsel darf nur überfahren werden, wenn das aufgrund des Fahrzeuggröße unvermeidbar ist። እዚ ኸዓ እንታይ ማለት እዩ? ከምዚ ማለት ንኣብነት ሕጂ እዚ ፅርግያ በዚ ወሰን ወሰን ኣሎ፣ ግን ናብቲ ውሽጢ ከዓ ትኣቱ እንድሕር ደሊኻ፣ እንድሕር በቃ እንድሕር ምእኻል ኣቢካ ፅርግያ ጥራሕ ናብቲ ውሽጢ ክትኣቱ ትኽእል ይብለና ኣሎ ማለት እዩ። እታ ሕቶ ከምኡ እያ ትብል ዘላ። እዛ ካልኣይቲ ናብቲ Mittelinsel ማለት ናብቲ ውሽጢ ካብ ፅርግያ ሓሊፍካስ ንውሽጢ ማለት እዩ። ናብቲ ጅራፌርስ ንውሽጢ ገፅካ ትኸይድ ማለት እዩ። እንድሕር እቲ ናትካ መኪና ዓቢ ኮይኑ ከምኡ ክትገብር ትኽእል ኢኻ ይብል ኣሎ። እዛ ካልኣይቲ im Kreisverkehr ist das Halten auf der Fahrbahn verboten። እዚ ኸዓ ርዱእ እዩ ማለት እዩ። ኣብቲ ውሽጢ ዓንኬል ከዓ ደው ምባል ኣይፍቀድን እዩ፣ ክልኩል እዩ። ስለዚ ሰለስቲኡ ቅኑዕ ኣሎ ማለት እዩ። ሻድሸይቲ፣ was ist bei diesem Verkehrszeichen zu beachten? እዚ እውን ከምኡ እዩ። ኣብዚ እንታይ ከተስተውዕል ኣለካ ወይ እንታይ ክትገብር ኣለካ ማለት እዩ። Das Halten auf der Kreisfahrbahn ist verboten። እዚ ኣብታ ዝሓለፈ ንሪኦ ኢና። ኣብዚ Kreisfahrbahn ኣብዚ ኣብቲ ከቢብ ነገር ወይ ኣብቲ ዓንኬል ደው ምባል ክልኩል እዩ። ልክዕ። Es darf nur mit Schrittgeschwindigkeit gefahren werden። እዚ ኸዓ ቀስ ኢልካ ክትከይድ ጥራይ ዝፍቀድ ኣብቲ Kreisfahrbahn ወይ ኣብቲ ዓንኬል ወይ ኣብቲ ጅራፌር ይብለና ኣሎ። እዚ ቅኑዕ ኣይኮነን። ቀስ ኢልካ ኮንካ እንትኸይድ ኖርማል እዩ። ማራ ኸዓ ዝተገናነ ኸዓ ኣይኮነን ማለት እዩ። ብኻልኣይ ብሳልሳይ ክትከይድ ትኽእል ኢኻ። Beim Einfahren in den Kreis ist zu blinken። እዚ ኸዓ ክትኣቱ ከለኻ blinken ትገብር ኣለካ ይብለና ኣሎ፣ ናብቲ Kreis ወይ ናብቲ ዓንኬል ማለት እዩ። እዚ እውን ቅኑዕ ኣይኮነን። ስለዚ እታ ቀዳመይቲ ዘላ ጥራይ ቅንዕቲ ማለት እዩ። ናይ መወዳእታ ሕቶ ናይ ሎማዓንቲ፣ Sie nähern sich folgender Verkehrszeichen-Kombination. Was ist hier zu beachten? ንስኻ ወይ ንስኺ ናብ ሓደ ከምዚ ምልክት ዘለዎ ጽርግያ ትቐርብ ኣለኻ ማለት እዩ። ናብ ሓደ Kreis ወይ ናብ ሓደ ዓንኬል ወይ ጅራፌር ትቐርብ ኣለኻ። ስለዚ ሕጂ እንታይ ከተስተውዕለሉ ኣለካ ማለት እዩ? ቀዳመይቲ ኣማራጺ beim Einfahren in den Kreis muss geblinkt werden። ክትኣቱ ከለኻ blinken ትገብር ኣለካ ብለና ኣሎ። ቅኑዕ ኣይኮነን። ካልኣይቲ die im Kreis befindlichen Fahrzeuge haben Vorfahrt። እተን ኣብቲ ውሽጢ ዓንኬል ዘለዋ መካይን ናይ ግድን ቀዳምነት ኣለወን ማለት እዩ። ቀዳምነት ኣለወን ልክዕ ሓቂ እዩ ማለት እዩ። እዛ ካልኣይቲ ሓቂ እያ። እዛ ሳልሰይቲ ዘላ das Verlassen des Kreises muss durch Blinken angezeigt werden። እዚ እውን ልክዕ እዩ ማለት እዩ። ናይ ግድን ክትወፅእ ከለኻ ብሊንከን ጌርካ ትወፅእ ኣለካ። ምክንያቱ እቲ ሓደ እቲ ዝፅበየካ ዘሎ ጌገንፈርኬር ናትካ ማለት እዩ ክኣቱ ማለት እዩ። ናይ ግድን ሓቢርካ ክትወፅእ ኣለካ። ስለዚ እዚአን እተን ቁኑዓት መልሲ ማለት እዩ። ናይ ሎማዓንቲ ኣብዚ ወዲእና ኣለና። ዝኾነ ሕቶ ወይ ርእይቶ ምስ ዝህልወኩም ወይ እውን ዝኾነ ጌጋታት ክህሉ ይኽእል እዩ፣ ኣብ ኮመንት ጸሓፉለይ ማለት እዩ። ማንሽማል ምክንያቱ ክትርጉሞ እውን ቁሩብ ይኸብድ እዩ ሓንሳብ ሓንሳብ። ካልእ ሳብስክራይብ፣ ሼር፣ ላይክ ኣይትረስዑ። Bis zum nächsten Mal. Ciao, ciao.